ሰላም ሰላም ክቡራት ተኸታተልቲ ሉለ ቲቪ፣ ሎማዓንቲ ዕለት 3 ሰነ 2025 እዩ። ናይ ሎሚ መደብና ብዛዕባ ጉዳይ ኢትዮጵያ፣ ኣብ ኢትዮጵያ ዝካየድ ዘሎ ማእሰርትታት፣ ሰባት ምዕፋን፣ ከምኡታት ዝምልከት እዩ። ኣብ ኢትዮጵያ ፍሉይ ሓሳብ ተወኒንካ፣ ዝተፈለየ ኣረዳድኣ ፖለቲካ እንተሊካ፣ ንስርዓት ብልጽግና ሓደጋ ይኸውን እዩ ፖለቲካዊ ትሕዝቶኻ ተባሂሉ እንድሕር ደኣ ተገምጊምካን ተራኢኻን፣ ልክዕ ከምቲ ናይ በዓል ሽፍታ ሻዕብያ ናብ ማእሰርቲ ኢኻ ትኣቱ። ግን እቲ ቀንዲ ጽቡቕ ነገሩ ኣብ ቤት ማእሰርቲ ክሳብ ብጣዕሚ ብጽልኢ ወይ ከዓ ብኻልእ ነገራት ክሳብ ዘይኮነ፣ ኢትዮጵያ ካብተን ብፍላይ ካብ ኤርትራን ትግራይን ዝሓሸት ዓዲ እያ። ኣብ ፍርዲ ትቐርብ ኢኻ፣ ጠበቓ ትቖጽር ኢኻ፣ ጠበቓ ጌርካ ትማጎት ኢኻ። ፍልልዩ እዚ እዩ። ስለዚ ኣብ ኢትዮጵያ ብፖለቲካዊ ኣረኣእይኦም፣ ብተቃውሞኦም ኣብ ልዕሊ ብልጽግና ይኹን መንግስቲ ፌደራል፣ ብዙሓት ፖለቲከኛታት፣ ናይ ሚድያ ኣካላት፣ ኣክቲቪስትታት፣ ዝተፈላለየ ብቐዳማይ እውን ተሪኢኹሞ ሓካይም ደሞዝ ውሒድና፣ ከምኡታት ንሱ ዘስዓቦ ነገራት፣ ኣብ ዝወፅእዎ ናይ ስራሕ ምቋም፣ ናይ ስራሕ ምሕሳም፣ ናይ ኣድማ፣ ብዙሓት ሓካይም ዝተኣስሩ ኣለዉ እዮም። ስለዚ ብፖለቲካ እውን ከምኡ ካብ ግዜ ኣብይ ኣሕመድ፣ በዓል ጆሃር መሓመድ ሓዊስካ፣ ብድሕሪኡ እውን ብመንነቶም ተጋሩ፣ ብድሕሪኡ እውን ዝተፈላለየ ከምኡታት፣ ናይ ሚድያ ኣካላት በዓል ናይ ኢትዮ ፎረም ጋዜጠኛ ያየሰው ሽመልስ፣ መን እዩ ናይ ምስኦም፣ ምስኡ ክልተ መሳርሕቱ ገለ ዘለዎም፣ ብዙሓት ከምኡታት ዘጋጥሞም ናይ ምእሳር ዕድል ዘጋጥሞም ብዙሓት እዮም። ግን ከም ዝበልኩኹም ካብ ናይ ምስዋር ምቕታል ደሓን ዝኾኑ እዮም። ኣሎ እዩ ምቕታል። ንኣብነት ሃጫሉ ሁንዴሳ ኣብይ ኣሕመድ ከም ዝቐተሎ እዩ ዝውረ። ጀነራል ሰዓረ መኮነን ኣብይ ኣሕመድ ከም ዝቐተሎ እዩ ዝፍለጥ። ናይ ኣምሓራ እቶም ሓሙሽተ ፕሬዚደንትን ምኽትሉን ገለመለን ገለን ዘለዎም ኣብ 2019 ድዩ 20 ዝተቐትሉ፣ ምስ ሰዓረ፣ ባይ ዘ ወይ፣ ምስ ጀነራል ሰዓረ ዝተቐትሉ ብኢድ ኣብይ ኣሕመድ ምዃኖም ይግለጽ እዩ። ካልኦት ዝተፈላለዩ ደረፍቲ፣ እዚ መን እዩ ዝበሃል፣ ናይ ሓደ ንፉዕ ትግራዋይ ገጣምን ዘያምን ኣቦ ዜማ ናይ ትግርኛ ዝኾነ፣ ረሲዐ ኣለኹ ስሙ፣ ኣብ ሕክምና ሞይቱ ኢሎም እስታይ ዝገበርዎ። ካልእ ጀነራል ኣብ ሜክሲኮ ኣብ እስር ቤት ዝቐተልዎ ሰሚሞም፣ ረሲዐ ኣለኹ እቲ ጀነራል ዘለዎም፣ ብፖለቲካዊ ትሕዝቶኦም፣ ብዓቕምታቶም፣ ብመንነቶም ከምዝታት ኣሎ እዩ ምቕታል። ኣብይ ኣሕመድ ኣይቀትልን ማለት ኣይኮነን፣ ይቐትል እዩ። ስለዚ ግን ካብ ኤርትራን ትግራይን ዝሓሸ እዩ እቲ ናይ ኢትዮጵያ። ጠበቓ ቆጺርካ ትማጎት ኢኻ፣ ኣብ ፍርዲ ትቐርብ ኢኻ፣ ኩሉ ነገር ዘለዎ እዩ። ስለዚ ሎሚ ሓደ ካብኣቶም ኣብ ዝሓለፈ ግዜ ተኣሲሩ ዝነበረ ፍሉጥ ፖለቲከኛን ተንታኒ ማሕበራዊ ሚድያን ሚኒስተር ናይ ብልጽግና ዝነበረ ታየ ተንደኣ ዝበሃል ኣብ ትሕቲ ቀይዲ ኣትዩ ኣሎ። ቅድም ተኣሲሩ ነይሩ፣ ብዋሕስ ድዩ ብገለ ብገለ ወፂኡ፣ ሕጂ ኸዓ ናብ እስር ቤት ኣትዩ ኣሎ። ኣብ ቤት ማእሰርቲ ኣትዩ ኣሎ ካብ ትማሊ ጀሚሩ። ሕጂ እቲ ናይ ኢትዮጵያ ኩነታት ከምቲ ዝበልኩኹም እዩ። ብፖለቲካዊ ትሕዝቶኻ፣ ብዘይምድጋፍካ ንስርዓት ብልጽግና፣ ከምኡታት ዘበግሶ እዩ ኣብ እስር ቤታት ተኣቱ። ፍሉጥ ናይ ብልጽግና ፖለቲከኛ ኣቶ ታየ ደንደኣ ዳግማይ ኣብ እስር ቤት ከም ዝኣተወ በዓልቲ ቤቱ ገሊጻ ኣላ። ላዕለዋይ በዓል ስልጣን መንግስቲ ፌደራል ነበር ኣቶ ታየ ደንደኣ ትማሊ ኣብ ትሕቲ ቀይዲ ፖሊስ ከም ዝኣተወ በዓልቲ ቤቱ ብዝርዝር ሓበሬታ ሂባ ኣላ። ንነዊሕ እዋን ተኣሲሩ ድሕሪ ምጽናሕ ብዋሕስ ዝተፈትሐን ኣብ ደገ ኮይኑ ጉዳዩ ክከታተል ወይ ከዓ ዝከታተል ዝነበረን ኣቶ ታየ ደንደኣ ቅድሚ ምእሳሩ ትማሊ ኣብ ስሩዕ ኣቆጻጽራ ወይ ከዓ ኣብ ስሩዕ ቆጸራ ቤት ፍርዲ ቀሪቡ ምንባሩ ዝሕበር እዩ። ላዕለዋይ በዓል ስልጣን መንግስቲ ፌደራል ነበር ኣቶ ታየ ደንደኣ ክልተ ናጻ ዝተባህለሎም ክስታት ዳግማይ ክረአ መደብ ተታሒዙሉ ዝነበረ ኮይኑ፣ ድሕርቲ መጋባእያ ድሕሪ ቀትሪ ኣብ ቀይዲ ከም ዝኣተወን ክሳብ ሕጂ ሃለዋቱ ከም ዘይተፈልጠን ስድርኡ ሓቢሮም ኣለዉ። በዓልቲ ቤቱ ወይዘሮ ሰንታየሁ ኣለማዮ ትማሊ ሶኒ 25 ግንቦት 2017 ዓመተ ምህረት ኣቆጻጽራ ግእዝ ሰዓት 10 ወይ ከዓ ሰዓት 4 ድሕሪ ቀትሪ ኣቆጻጽራ ምዕራባውያን ንሕቶ ብፖሊስ ከም ዝድለ ተነጊርዎ ካብ ገዝኡ ተወሲዱ ከም ዝተኣስረ እያ ገሊጻ። ሚኒስቴር ዲኤታ ሰላም ነበር ኣባል ገዛኢ ሰልፊ ብልጽግናን ኣባል ቤት ምኽሪ ክልል ኦሮምያን ኣቶ ታየ ደንደኣ ኣብ ዝሓለፈ ሕዳር ካብ ቤት ማእሰርቲ ካብ ዝወፅእ ንደሓር ጉዳዩ ኣብ ቤት ፍርዲ ይከታተል ኣሎ። በዓልቲ ቤቱ ኣብ ዝሃበቶ ሓበሬታ ናብ ገዝኡ ዝመፁ ሓይልታት ጸጥታ መንግስቲ ማዕጾ ኳሕኲሖም ብፌደራል ፖሊስ ይድለ ከም ዘሎ ብምግላጽ እዮም ሒዞሞ ኸይዶም። እቶም ብረት ዝዓጠቑ ሓይልታት ጸጥታ ናብ ገዛ ኣትዮም ንታየ ሒዞም ኣብ ዝወስድሉ ብተደጋጋሚ ኣባል ጨፌ ቤት ምኽሪ ክልል ኦሮምያን ኣባል ምዃኑን ወኪል ህዝቢ ምዃኑን ይዛረብ ከም ዝነበረ ወሲኻ ሓቢራ ኣላ። ልዕሊ 10 ዝኾኑ ኣባላት ፖሊስ ናብ ገዛ ኣቶ ታየ ደንደኣ ከም ዝመጹን ኣብ ኣዲስ ኣበባ ናብ ዝርከብ ዋና ቤት ጽሕፈት ፖሊስ ፌደራል ይወስድዎ ከም ዝነበሩን ከም ዝገለጹሎም ይዛረቡ እዮም። ይኹን እምበር ሚኒስተር ዲኤታ ሰላምን ኣባል ቤት ምኽሪ ክልል ኦሮምያን ነበር ኣቶ ታየ ደንደኣ ካብ ገዝኡ ብሓይልታት ጸጥታ ተታሒዙ ምስ ተወስደ ክሳብ ሶኒ ምሸት፣ ክሳብ ትማሊ ምሸት ዋላ እውን ክሳብ ንግሆ ዝተኣሰረሉ ቦታ ከም ዘይተፈልጠ በዓልቲ ቤቱ ወይዘሮ ሰንታየሁ ኣለማዮ ትገልጽ እያ። ብዛዕባ ማእሰርቲ ታየ ይኹን ኩነታቱ ብዝምልከት ካብ ፌደራል ፖሊስ ይኹን ካልእ መንግስታዊ ትካል ዝተዋህበ ሓበሬታ የለን። ኣቶ ታየ ካብቶም ሰለስተ ክስታት ማለት ዓመፅ ምልዕዓልን ንጸረ ሰላም ሓይልታት ብምድጋፍ ብላዕለዋይ ቤት ፍርዲ ፌደራል ልደታ በቶም ክልተ ክስታት ነጻ ገይርዎ ነይሩ። ይኹን እምበር ላዕለዋይ ቤት ፍርዲ ፌደራል ጉዳይ ኣቶ ታየ ትማሊ ክቕጽል ከም ዝወሰነ ቅድሚ ምእሳሩ ጠበቕኡ ኣቶ ኣበራ ንጉሴ ሓቢሩ ነይሩ። ኣብ ዝሓለፈ ዓመት ካብ ስልጣኑ ምስ ተኣለየ ዝተኣስረ ኣቶ ታየ ዓመፅን ዕግርግርን ብምልዕዓል ንጸረ ሰላም ሓይልታት ብምድጋፍ ዘይሕጋዊ ኣጽዋር ብምሓዝን እዩ ተኸይሱ ነይሩ። እቲ ቤት ፍርዲ ብዛዕባ ገበናት ኣጽዋር ብዝምልከት ኣብ ልዕሊኡ ዝቐረበ ክሲ ክከላኸል ከም ዘለዎ ብምውሳኑ ኣቶ ታየ ነቲ ጉዳይ ንፈልጦ ኢና ዝብሉ ሓሙሽተ ሰበ ስልጣን መንግስቲ ጸዊዑ ብምስክርነት ወይ ከዓ ምስክርነቶም ክህቡ ጸዊዑ ነይሩ። ካብኣቶም ኣቶ ታየ መሰኻኽር ዝረቑሖም ቀዳማይ ሚኒስተር ኣብይ ኣሕመድን ከንቲባ ከተማ ኣዲስ ኣበባ ወይዘሮ ኣዳነች ኣቤቤን ይርከብዎም። ሕጂ ረኣይዎ፣ እቲ መኽሰሲኡ ዘይሕጋዊ ኣጽዋር ኣብ ገዝኡ ጸኒሑ ገለ መለ ገለ ዝብል እዩ። ግን ከዓ እቲ ጽዋር ብኣፍልጦ ናይ መንግስቲ ኢትዮጵያ ዝሓዞ እዩ። ምስክረይ ቀዳማይ ሚኒስተር ኣብይ ኣሕመድን ከንቲባ ከተማ ኣዲስ ኣበባ ኣዳነች ኣበበን እዮም ኢሉ መሰኻኽር ኣቕሪቦም ነይሩ። ብናቶም ኣፍልጦ፣ ብናቶም ተፈላጥነት እቲ ኣብ ገዝኡ ዝነበረ ካላሽን ይኹን ወይ ሽጉጥ ዓጢቕዎ ምንባሩ ገሊጹ እዩ። ኣብ ዝሓለፈ ግዜ፣ ኣብ ዝሓለፈ ዓመት ኣብ ተኣሲሩሉ ዝነበረ። ስለዚ እዚኣ ባዕሎም ስለ ዝኣሰርዎ ክሒዶሞ እዮም መስለኒ፣ ግን ኣውፅኦሞ ወፂኡ ኣብ ገዝኡ ኮይኑ ይከታተል ነይሩ። ብድሕሪኡ ዝኾነ ጥርጠራታት ግዲ ኣሕዲሮም ከዓ ትማሊ ኣብ እስር ቤት ከም ዝኣቲ ትእዛዝ ወፂሉ ተኣሲሩ ማለት እዩ። ማዕከናት ዜና ብምዝራብን ኣብ ማሕበራዊ መራኸቢታት ኣብ ውሽጢ መንግስቲ ንዘሎ ጉዳያት ሓሳባቱ ብምግላጽ ዝፍለጥ ታየ ብቀዳማይ ሚኒስተር ኣብይ ኣሕመድ እዩ ካብ ሓላፍነቱ ተኣልዩ። ነዚ ስዒቡ ኣብ ማሕበራዊ መራኸቢታት ኣብ ልዕሊ ቀዳማይ ሚኒስተር ኣብይ ኣሕመድ ሓያል ነቐፌታን ክስን ኣብ ዝቐረበሉ ምሸት ካብ ገዝኡ ብሓይልታት ጸጥታ መንግስቲ ፌደራል ተወሲዱ ብዋሕስ ክሳብ ዝፍታሕ ንኣስታት ሓደ ዓመት ተኣሲሩ ነይሩ። እዚ ፍሉጥ ፖለቲከኛን ኣብ ማሕበራዊ ሚድያ ብዝህቦም ነቕፌታታት ናይ መንግስቲ ዝፍለጥ ኣቶ ታየ ተንደኣ፣ ስለዚ ኣብ እስር ቤት ኣትዩ ሓደ ዓመት ተንገላቲዑ ብድሕሩ ወፂኡ ሕጂ ከዓ ድሕሪ ሕዳር ንህለኩም ትማሊ ኣብ እስር ቤት ኣትዩ ማለት እዩ። ኣብ ኢትዮጵያ ባይ ዘ ወይ ከምኡ እዩ። ማለት ብጣዕሚ ኣዝዩ ሓደገኛ ጸላዊ፣ ወላ ኣብ እስር ቤት ኮንካ ክትጸሉ ትኽእል ዓይነት ሰብ ተኾንካ፣ ወይ ከዓ ብድሕሪኻ ጠበቓታት ተዘይብልካ ንምቕታልካ ድሕር ኣይብሉን እዮም። ኣዚኻ ሓያል፣ ብድሕሪኻ ዝኾነ ሓይሊ ዘለካ እንድሕር ደኣ ኮንካ ከዓ ከም በዓል ጆሃር ካብ እስር ቤት ተለቒቕካ ናብ ዝደለኻዮ ዓዲ ትወፅእ ማለት እዩ። ስለዚ ጆሃር ሕጂ ብማሕበረሰብ ዓለም ፍሉጥ እዩ። ወላ እቲ እስክንድር ነጋ ዝበሃል፣ ብማሕበረሰብ ዓለም ፍሉጣት እዮም፣ ብተጣበቕቲ ሰብኣዊ መሰላት ፍሉጣት እዮም፣ ኣክቲቪስታት እዮም፣ ፖለቲከኛታት እዮም፣ ሓያላት እዮም። ነዞም ሰባት እዚኦም ምቕታል ብኻልእ ሳይድ ኣዝዩ ሓደገኛ እዩ ነቲ መንግስቲ። ስለዚ ካልኦት ወላ ከምዚኦም ዓይነት ሓደገኛታት ይኹኑ እንድሕር ኣገደስቲ ኮይኖም ግን ንምቕታሎም ድሕር ኣይብልን እዩ ስርዓት ብልፅግና። ጀነራል ሰዓረ ብመንነቱ ምኽንያትን በቲ ኩነታት ናይ ኣብ ትግራይ ክውላዕ ዝካየድ ዝነበረ ምንቅስቃሳትን ምሕዝነት ተጣሚሮምሉ ዝነበሩ ሻዕብያን ብልፅግናን በዚታት ተኣሲሩ፣ ባዚ ተቐቲሉ። እቲኦም ናይ ኣምሓራ እውን ከምኡ፣ ብዙሓት ካልኦት ብዙሓት ተጋሩ። እዚ ናይ ኮማንዶ ሓላፊ ናይ ትግራዋይ ጀነራል እኳ ረሲዐዮ፣ ምሳይ ነይሩ እዩ ኣብ እስር ቤት ኣብ ሜክሲኮ ኣብ ፖሊስ ፌደራል። ንዕኡ እውን ሰሚሞም እዮም ቀቲሎም። ሕጂ ብዙሕ ነገር እዩ ተፈፂሙ ኣብ ኣዲስ ኣበባ ይፍፀም እዩ። እዚ ሰብኣይ እዚ ግን ካብኣቶም ፍሉይ ዘብሎ ኣደኖ እንታይ ምዃኑ ኣይተቐተለን፣ ተኣሲሩ እውን ወፂኡ። ብርግፅ ከዓ ኩልና ንፈልጦ ኢና፣ ንኣብይ ኣሕመድ ንስርዓት ብልፅግና ብትሪ ይነቅፍ ነይሩ። ኣብቲ መጀመርያ እኮ ካብቶም ንጀኖሳይድ ትግራይ ዝጉስጉሱ ዝነበሩ ሓደ እዩ እዚ ታየ ደንደኣ። ደሓር ግን ኣደነው ብሓደ ግዜ ተቐይሩ ከዓ ስርዓት ብልፅግና ኣብ ልዕሊ ኦሮምያ፣ ብሓፈሻ ኣብ ልዕሊ ኣምሓራ፣ ኣብ ትግራይ፣ ኣብ ኩሉ ኣብ ኢትዮጵያ ኩናት ብኩናት ይቕፅል ኣሎ። እዚ ስርዓት ናበይ እዩ ከብፅሓና? ከምኡታት ዝብሉ ብፍላይ ኣብ ልዕሊ ህዝቢ ኦሮምያ ብዓይኒ ብለይ ስኒ ብለይ ዝካየዱ ዝነበሩ ደብዳባት ድሮን፣ ምዕፃው ባንኪ፣ ምዕፃው ቴሌፎናት፣ መስመር ኢንተርነት፣ እዚ ኩሉ ተዳሚሩ ይነቅፍ ነይሩ ማሕበራዊ ሚድያ። ስለዚ ብኸምኡ እዩ ዝፍለጥ እዚ ታየ ደንደኣ። እሙን ኣብቲ ግዜ እቲ ከዓ እሙን ናይ ብልፅግና ናይ በዓል ኣብይ ኣሕመድ እዩ ነይሩ። That's why እሙን ስለ ዝኾነ ኣብ ገዝኡ ሽጉጥ፣ ካላሽን፣ ዝተፈላለዩ ካልእ ካልእ ዓጢቑ ይንቀሳቐስ ነይሩ ንድሕነቱ ማለት እዩ። እዚ ከምዝታት ዝመስል ኣብዚ ግዜ እዚ ግን ተኣሲሩ ይርከብ ካብ ትማሊ ጀሚሩ። እዚኣ ትመስል ናይ ሎም መዓልቲ መደበይ ክቡራት ተኸታተልቲ ሊሎ ቲቪ። ኣብ ናይ ፅባሕ መደብና ክሳብ ንራኸብ ሰላም።